ሰላም ሰላም። ምጽእ ኢሎምሲ ኢየሱስ ጎይታ ነው ይብሉኻ። ኣነ ወታደር እየ ይበልኩን። ኢየሱስ ጎይታ ምዃኑ ንፈልጥ ኢና። ጸሊ ይብሉኻ። ንዓኻ ኢለ ኣይኮንኩን ዝጽሊ፣ ንስለ ኣምላኽ ኢለ እየ ዝጽሊ። ክትርእለ። ሕጂ መግቢ ክጅምር ከለኹ በስመ ኣብ ወወልድ ወመንፈስ ቅዱስ ዘይትብሊ፣ ዘይትጽሊ። ዋ ብውሽጠይ እንደ ዝጽሊ። ሓደ ክልተ ሰለስተ በስመ ኣብ ወወልድ ወመንፈስ ቅዱስ ዳበልኩ ድየ ክጽሊ? ብውሽጠይ ይጽሊ። ቅድሚ እታ ምግቢ ምምጽኣ ጸሎት ኣብጺሐ ኣለኹ ኦረዲ። ሽዑ እታ ምግቢ ጅምራ። ከምዚ ግበሪ። ከምዚ ኩኒ። እዋ፣ ምጽእ ኢሎም ኢየሱስ ጎይታ ነው። ብሮ፣ ወታደር እየ ይበልኩ ዳነ። ኢየሱስ ክርስቶስ ጌታ፣ ጌታ ተቐበሉ። መዓዝ ድየ ጎይታ ተቐቢለ ክውለድ ከለኹ ገና በስመ ኣብ ወወልድ ወመንፈስ ቅዱስ ኢለ ናብዛ ምድሪ ክመጽእ ከለኹ ክርስትና ክጥመቕ ከለኹ ጎይታ ተቐቢለ እዩ። ጎይታ ዝቕበል ናበይ እየ ክቕበሎ? ካብ ኤርፖርት ድየ ክቕበሎ? ካብ ሱዳን ድየ ክቕበሎ? እንታይ ጎይታ ተቐበል ኢልካ ዘረባ? ኦፍ ኮርስ ተቐቢለ እየ። ብሮ ኣይትንገረኒ፣ በቃ ተቐቢለ እየ። ክውለድ ከለኹ ተቐቢለ እየ ኣነ። ካበይ እየ ክቕበሎ? እዋ። ከምዚ ኣብ መንገዲ እንዳሄድ፣ ኣብ መንገዲ ተረብሽና። ኢየሱስ ጎይታ ነው ኢሉ ካብ መንገዲ እንዳጸንሑ። ዋታ ክገብረኩም ንስኹም ኣነ ተቐቢለ እንዴ? በቃ ክውለድ ከለኹ ካብ መጀመርያ የሱስ ተቐቢለ እየ መጽየ። ክርስትያን ኮይነ እየ መጽየ ናብዛ ርእሲ ምድሪ። ማዕተብ ተኣሲራትለይ ወይ በትኪ ኮይነ በቲኸያ ምስ ዓበኹ ሰልጢነ ሓሪፈ እምበይ። ክኽስትን ከለኹ ማዕተብ ተገይራትለይ ክርስትና ተሲኤ ከም ሰበይ ጎይታ ተቐበሊ። ንተጋሩ ቅድሚ 4 ዓመት ሓደ ዜና ተዘርጊሑ ነይሩ። ኣብቲ ሽዑ ግዜ ኲናት ስለ ዝነበረ ኣብይ ኣሕመድ ሓደ ናይ ስራሕ ዕድል ኣውፂኡ ነይሩ። እቲ ናይ ስራሕ ገንዘብ ተእትወሉ ድማ እንታይ እዩ ዝብል ነይሩ? ንህወሓት ዝሓዘ 10 ሚልዮን ብር ክወሃብ እዩ። ህወሓት ኣበይ ከም ዘሎ ዝሓበረና ዘረከበና 10 ሚልዮን ክወሃብ እዩ ኢሉ ነይሩ ማለት እዩ። ኣነ ከዓ ብዙሓት ተጋሩ ዝከታተሉኒ ስለ ዘለውስ እስከ ክዝርግሓ ብምባል ሽዑ ዘርጊሐያ ነይረ። ካብኡ ብዙሓት ተጋሩ ኣብቲ ኮመንት ኖ ኖ ብፍጽም እንታይ ዝገብር 10 ሚልዮን ገንዘብ እንታይ ይዓብስ፣ ንህወሓት ኣይንሕዝን፣ ንህወሓት ኣሕሊፍና ኣይንህብን፣ ንህወሓት ኣበይ ከም ዘሎ ኣይንሕብርን ብምባል ነጺጎሞ ነቲ ሓሳብ ማለት እዩ። ኣነ ከዓ ንኣብይ ኣሕመድ ጽሒፈ፣ ኣብይ ኣሕመድ በቃ እዛ ጉዳይ መይታትካ እያ፣ እተን 10 ሚልዮን በቃ ደሓን ጥርፈን፣ ተደሊኻ ኣብ ዱባይ ከይድካ ኢንጆይ ግበረለን፣ ቫኬሽን ግበር እምበር በቃ ተጋሩ ኣብዮም እዮም ኢለዮ ማለት እዩ። ብዝኾነ እቲ ኲናት ተወዲኡ ተዓሪቖም ገለ ኣብ ከምዚ ደረጃ ሕጂ ዘለውዎ ተበጺሑ። ሕጂ ፌስቡክ እንዲያ ዘኪርኒ 4 ዓመት ከም ዝገበረ። እስከ ንእግረ መንገደይ ክሓተኩም እስከ ተጋሩ፣ እታ ዕድል ሕጂ ተትረኽብዋ፣ እታ ዕድል እታ 10 ሚልዮን ትብልሲ ሕጂ ተትረኽብዋ፣ ሕጂ ተትረኽብዋስ ከም ቀደም ዶ ምነጸግኩማ? ምገፋዕኩማ ዶ እታ 10 ሚልዮን ከም ቀደም? ወይስ ዋይ ደሓን 10 ሚልዮን ይሕሸና ንዕኦም ውሰዱልና ምበልኩም? እወ ሓቂ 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 መልሲ፣ እወ መልሲ ሓቂ። ኣየሳእንና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ሕጂ ኣብዚ እንዳ ጽሉላት ኣጋጣሚ ኮይኑ ሓደ ፎብያ እያ። ማለት ከምዚ ንጻወቶ ዝነበርና ቆልዑት ከለናስ ዓበይቲ እዮም፣ ጨሓማት ገለ መለ ገለ ናይ ኣእምሮ ጸገም ስለ ዝገበሩ ግን ኩሎም ሕም፣ ሕም፣ እዮም። ኩሎም እዮም። ሕጂ እንዳተጻወቱ ከለዉ ሓደ ግን በዓል ዕላል ወዲ ይበል። ሓደ ግን ደሓሸ ነይሩ። ከምዚ ከማኻ ጥዩና ሓወይ ማለት እዩ። ኮፍ ኢሉ ከምዚ ናይ በዓል ዳኒ ገለ ምሽ ኣሎ፣ ስታይ ዝሓልፍዎ ገለ በይኑ ኮፍ ኢሉ ነይሩ። ሕጂ እቶም ሓካይም ከዓ መመፂኦም መዓልታዊ ይከታተሉ እዮም፣ ንጎን ምሸት ርእዎም ገለ ብሉ ኩሉ። ርእዎም ኩሎም ሓደ በይኑ ኮፍ ኢሉ ተረጋጊኡ ብዝሰኸነ ኢሉ ጥምቶም ኩሎም ከ እንታይ ይብሉ? እሞ እዚ ደሓን ኣሎ ማለት እዩ። ኣብ ደሓን ኩነታት እዩ ዘሎ ኢሉ ከይዶ፣ "ሰላም፣ ደሓን ዶ? ከመይ ኣለኻ?" ኢሎ። "ዶክተረይ፣ ሳላኹም ኣምላኽ ይመስገን ጽቡቕ ኣለና። ንሕና ንዓና ዝሃበ ንስኹም ሳላ ትደኽሙልና ዘለኹም ረኢኹም ዶ እዚኦም?" እንዳበሉ ተጸሊምኩ በቃ። ኣነ እኮ ገሪምኒ እኮ ኩሎም ኢሎም ሞቶ ሞቶ እንዳተጻወቱስ፣ ንስኻ ጽቡቕ ኣለኻ በቃ ተረጋጊእካ። ቧ፣ ሳላኹም ጽዒርኩምልና እንዲኹም፣ ደኺምኩምልና እንዲኹም። ጽቡቕ፣ ጽቡቕ። ንሕና እውን ከምኡ ኢና ንደሊ። ነዝሓወየ ገገዝኡ ኢና ንሰዶ። ስለዚ ኣብቲ ኦፊስ ኮይና ሓደ ሓደ ነገራት ንዘራረብ እሞ ገዛ ክሰደካ። ናይ ብሓቂ? ወ ናይ ብሓቂ። ቡም! ተስፋ ዶክተር። ሄሎ። ሄሎ። ታማ ድንግልናይ ክበካ ኢለካስ ኣይደሊትለኻ። ስለደሊ። እሞ ናይኻ ዲ ሃበኒ። ዋይ፣ ኣይ፣ ኣነስ። እንታይ ኾንካ? ኣይ፣ ኣነማ ብስሩ ካብ ቀደመይ ማለት እዩ። ብስሩ ናይ ባዕለይ ኢለ ኣይህብ፣ ናይ ሰብ ኢለ ኣይደሊ ማለት እዩ። ብስሩ እስኺ ኸ እንታይ ገብረልኺ? ናይ ባዕልኺ ድንግልና ድኔኪ። ናይ ባዕልኺ ሒዝኪ ኮፍ በሊ፣ ኣነ ለ ናይ ባዕለይ ሒዘ ኮፍ ክብል እየ። ቻው። እርኒ ኢኻ ምጸታ፣ በስመ ኣብ፣ ያ ግርመልካ እኮ እዩ። ዋዮ፣ እዚኣ ሕዚ ህልኽ ድዩ እኒዋ፣ ህልኽ ድዩ ሒዝዋ ምሳይ? ኣይደሊ ኢለ ኣለኹ። ናይ ድንግልና ኸ እንታይ ይገረላ ብስሩ እዚኣ ሕዚ? እርኒ ኢኻ ምጸታ ኣለ። ስሑል ገጠም፣ ስሑል ገጠም፣ ስሑል ገጠም። ሓዚ፣ ሓዘቲ፣ ቀንጥስ፣ ቀንጥስ። ሓዚ ኢለኒ፣ እስኪ፣ እስኪ፣ ኣውርጥ፣ ኣውርጥ፣ ዝሓበት፣ ዓበት፣ ኣውርጥ፣ ኣሃ፣ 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 ኣሃ። ቆልዮ። ኣታ በል፣ ኣታ ዕልልታ ኣለ፣ ዕልልታ ኣለ፣ ዕልልታ ኣለ።